ጽናሕ በለ ናይ ኒሮን ኣማኻሪ፣ ካልእ ዕድል ንሃባ። ካብ ንቐትላ እንተሰበኽናያ ይሓይሽ ኢሉ ከተስእዋ ብኢዱ ምልክት ገበረ። ምስ ኣተስእዋ ቀስ እናበለት ነብሳ ፈለጠት። ፌበን በላ እቲ ኣብ ጥቓኣ ዝነበረ ሓለቓ ሚእቲ። በዚ ኣሰካሒ ዝኾነ ከም ሞት ከልቢ ካብ ትሞቲ ነቲ ክርስቶስ እትብልዮ ግደፍዮ እሞ ብሰላም ንበሪ በላ። ፌበን ድማ ኣንታ ሓወይ ክርስቶስ እኮ ምስ ደለኻ እተውጽኦ ክዳን ዘይኮነስ ኣብ ሱር ደም እተወሃሃደ ነፍሲ እዩ። እንተ ሞትኩ እኳ ነፍሰይ ምስኡ እያ እትነብር በለቶ። ሽዑ እቲ ሓለቓ ሚእቲ ብምግራም እንታይ ዓይነት ሰበይቲ እያ በጃኹም በለ። ኔሮን እውን ተገሪሙ ንምንታይ ደኣ ሕጂ ካብ ኢደይ ኣየድሕነክን ኢሉ መለሰላ። ፌበን ኣይኮነን ኔሮን፣ ንዓይሲ ምንባር ጥራይ ኣይኮነን፣ ምሟት እውን ክብረይ እዩ። ክርስትያንን ደርሆንሲ ክብሩ ብሞቱ እዩ ክብሉ ዶ ኣይሰማዕካን ኢኻ በለቶ ብትሑት ናይ ጽንዓት ቃልን። በላ በጃኻ ነደረ ኔሮን። ክንደይ ከትደፍር በለ መሊሱ። ዳግማዊ ካብ ካታኮምብ ክምለስ ከሎ ሽዑ ሓንቲ ሰበይቲ ኣብ ሰፍኢ ጓሓፍ ዝሓዘት ኣብ ኣፍ ደገ እቲ ከተማ ሮም ክረኽባ ደለየ እሞ ግን ክረኽባ ኣይከኣለን። ናብ ማእከል እቲ ከተማ እንተምርሐ እውን ኣብኡ እውን ክረኽባ ኣይከኣለን። ሽዑ ዳግማዊ ኣደይ ሎሚ መዓልቲ እንታይ ኮይና ኣላ እናበለ ንብዓቱ ብምዕጉርቱ እናውረደ ናብ ማእከል ሮም ኣምርሐ። ግንከ ነዲኡ ክረኽባ ኣይከኣለን። ንየማንን ንጸጋምን ተጠመተ እውን ወላ ሓደ ሰብ ኣይረኸበን። ብርሑቕ ግን ንሲሞን ረኣዮ እሞ ብታሕጓስ እናጎየየ ብምኻድ ሓቖፎ። ኣደይከ በሎ ዳግማዊ ንሲሞን። ሲሞን ድማ ኣላ፣ ኣብ ገዛና ኣላ በሎ። ሓቒፉ ናብ ማእከል ሮም ሒዝዎ ከደ። ናይ ምንታይ ህዝቢ እዩ ሲሞን በሎ ዳግማዊ። ሲሞን ድማ ትቕብል ኣቢሉ ሓደ ካብ ቆሮንቶስ ዝመጸ ሃዋርያ እዩ፣ ትምህርቲ የምህር ኣሎ በሎ። ሽዑ ዳግማዊ ዘረባ ሲሞን ገሪምዎ፣ ኔሮን ከልኪሉ ዶ ኣይበልኩሞን? ከመይ ገይሩ ደኣ ሕጂ ይምህር ኣሎ ኢሉ መለሰሉ። ዳግማዊ ግን መን ከም ምዃኑ ኣይሰምዐን። ሽዑ ዳግማዊ እዛ ትግረፍ ዘላ ሰበይቲ ኸ መን እያ ሲሞን ኢሉ መሊሱ ሓተቶ። ሲሞን ድማ ሓንቲ ገበነኛ እያ፣ ጽናሕ ክትሪኣ ኢኻ ኢሉ መለሰሉ። ኣቤት ክርስትና እምነት ከም ገበነኛ ዝቑጸረሉ፣ ኣብ ክርስቶስ ምጽናዕ ከም ገበን ዝቑጸረሉ ግዜ እዩ ነይሩ። ሽዑ ዳግማዊ ኣዝዩ ስለ ዝፈርሐን ስለ ዝተጠራጠረን፣ ኣደይከ ኣበይ ኣላ? በጃኻ ሲሞን ንገረኒ ኢሉ ደሃይ ናይ ኣዲኡ ክነግሮ ንሲሞን ሓተተ። እንተኾነ ግን ሲሞን ቁሩብ ጽናሕ ክትሪኣ ኢኻ በሎ። ሽዑ ዳግማዊ ልበይ ይፈርሕ ኣሎ ሲሞን፣ ኣደይ ኣበይ ኣላ? በጃኻ ንገረኒ በሎ። ሽዑ ሲሞን ንዳግማዊ ናብ ናይ ኔሮን ዝፋን ሒዝዎ ቀረበ። ዳግማዊ ዘሊሉ ካብ ናይ ሲሞን ሕቑፉ ብምውራድ ኣዲኡ ደለየ፣ ግን ኣብቲ ከባቢ ኣይረኸባን። ድሕሪኡ ናብቶም ወተሃደራት ተጸግዐ። ጎዩ ብምኻድ ድማ ምስታ ትግረፍ ዝነበረት ሰበይቲ ወደቐ። ሽዑ ምስ ረኣያ ኣዲኡ ምዃና ኣለለያ እሞ ብዓውታ ድምጺ ማማየ፣ ማማየ፣ ማማየ በለ። ኣብቲ ከባቢ ዝነበሩ ህዝቢ ኩላቶም ድማ ብሓዘን ዝኣክል ብንብዓት ተዋሕጡ። ኔሮን ብኣቃጫጭ ክርትም ኢሉ ሰሓቐ። ሽዑ ፌበን ወደ፣ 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 ኣጆኻ ኣለኹ በለቶ። ናይ ኔሮን ንጉስ ድማ ሓዞ በለ። ሲሞን ንዳግማዊ ኣንጠልጢሉ ሒዝዎ መጸ። ማማየ፣ ማማየ በለ ዳግማዊ። ሽዑ ኔሮን ስምዒ፣ ንወድኺ ቆራሪጸ ንኣሞራ ቅድሚ ምሃበይ ዝበልኩኺ ትፍጽሚ ኢሉ ኣፈራርሓ። ሽዑ ዳግማዊ ኩሉ ነገር ስለ ዝተረድኦ፣ ማማየ፣ ንክርስቶስ ከሓዲ ድዮም ዝብሉኺ ዘለዉ? እዚ ብፍጹም ኣይከውንን እዩ፣ ኣይከውንን እዩ ኣደ። ኣነ ብስም ክርስቶስ ክመውት እየ፣ ንጳውሎስ እውን ክረኽቦ እየ። ኣብ ጎኑ ዝነበረ ወተሃደር ንናይ ዳግማዊ ዘረባ ምጽዋር ስለ ዝሰኣነ፣ ብእግሩ ገይሩ ሃረሞ እሞ ንላዕሊ ተወርዊሩ ኣብ እምኒ ወዲቑ ተጨፍለቐ። እቲ ቦታ ድማ ደም ብደም ጨፈቕፈቕ በለ። ሽዑ ፌበን ብዝተቖራረጸ ድምጺ፣ ወዴ፣ ወዴ፣ ወዴ ኢላ በኸየት። ዳግማዊ ኣብ ዝወደቖ ኮይኑ ብዝተቖራረጸ ድምጺ፣ ማማየ፣ ኣጆኺ በርትዒ፣ ጳውሎስ እኮ ክርስቶስ ኣብ ቀራንዮ ልክዕ ከምዚ ተኸላቢቱ እዩ ኢሉኒ እዩ። መሊሱ ድማ፣ ማማየ፣ እዚ ደስ ኣይብለክን? ንሕና እኮ ንጎይታ ኢና ንመስል። ብርግጽ ከኣ ኣብ ሰማይ ዝበርህ ብርሃን ይረኣየኒ ኣሎ። እዚ ጸጋ እዚ ከየምልጠና ኣደ፣ ኣጆኺ ጽንዒ። ሽዑ ንሽዑ ሓደ ወተሃደር ብቕልጡፍ ንዳግማዊ ንላዕሊ ኣንጠልጠሎ እሞ መሊሱ ንላዕሊ ወርወሮ። ሽዑ ንሽዑ ድማ ኣብ በሊሕ እምኒ ብምውዳቕ ኣካላቱ ኣብቲ ኣደባባይ ተበታተነ። ፌበን ድማ ብቓንዛ ዝኣክል ትሰሓግ ነበረት። ሽዑ ከም ናይ ጎይታ ቃል ዝገብርዎ ዘለዉ ኣይፈልጡን እዮም እሞ ይቕረ በለሎም ኢላ ጸለየት። ምእንቲ እቶም ዝሃርምዋ ዝነበሩ፣ ምእንቲ እቶም ዝገርፍዋ ዝነበሩ ከምዚ ኢላ ጸለየት። እዚኦም እውን ደቅኻ እዮም እሞ ምሕረትካ ለግሰሎም በለት። ኣየ፣ ኣየ ናይ ክርስትያን ነገር! ድምጻ እናደኸመ መጸ። ሽዑ ኔሮን ወድኣያ፣ ቅተላ በለ። እቲ ወተሃደር ድማ ሴፍ ኣልዒሉ ክሳዳ ቆረጻ። ክሳዳ ድማ ተፈልያ በይና ተረፈት። ደም ናታን ናይ ወዳን ድማ ብሓደ ተሓዋወሰ። እዚ ዝኾነሉ ምኽንያት ድማ ኣብ መሬት እንከለዉ ዕላምኦም ሓደ ስለ ዝነበረ፣ ደሞም ድማ ብሓደ ተጸንበረ። እቲ ኣብቲ ኣደባባይ ዝነበረ ህዝቢ ብልቡ ንብዓት ደም ነብዐ። ኣብ መወዳእታ ድማ ከምዚ ኮነ። ድሕነት ብናይ ኣደን ወድን ሞት ንኹሎም ነቶም ተኣኪቦም ዝነበሩ ኣብቲ ናይ ሮም ኣደባባይ ህዝቢ ኮነ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሴባሕ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን። በረኸትን ረድኤትን ናይ ኩሎም ቅዱሳን እግዚኣብሔር ኣምላኽን ናይ ቅድስት ፌበንን ናይ ቅዱስ ሐዋርያ ጳውሎስን ምስ ኩላትና ይኹን። ኣሜን። ኣብቲ ከባቢ ዝነበሩ ህዝቢ ኩላቶም ድማ ብሓዘን ዝኣክል ብንብዓት ተዋሕጡ። ኔሮን ብኣቃጫጭ ክርትም ኢሉ ሰሓቐ። ሽዑ ፌበን፣ "ወዴ፣ ወዴ፣ ወዴ፣ ኣጆኻ ኣለኹ" በለቶ። ናይ ኔሮን ንጉስ ድማ "ሓዞ" በለ። ሲሞን ንዳግማዊ ኣንጠልጢሉ ሒዝዎ መጸ። "ማማየ፣ ማማየ" በለ ዳግማዊ። ሽዑ ኔሮን፣ "ስምዒ፣ ንወድኺ ቆራሪጸ ንኣሞራ ቅድሚ ምሃበይ ዝበልኩኺ ትፍጽሚ" ኢሉ ኣፈራርሓ። ሽዑ ዳግማዊ ኩሉ ነገር ስለ ዝተረድኦ፣ "ማማየ፣ ንክርስቶስ ከሓዲ ድዮም ዝብሉኺ ዘለዉ? እዚ ብፍጹም ኣይከውንን እዩ፣ ኣይከውንን እዩ ኣደ። ኣነ ብስም ክርስቶስ ክመውት እየ፣ ንጳውሎስ እውን ክረኽቦ እየ።" ኣብ ጎኑ ዝነበረ ወተሃደር ንናይ ዳግማዊ ዘረባ ምጽዋር ስለ ዝሰኣነ፣ ብእግሩ ገይሩ ሃረሞ እሞ ንላዕሊ ተወርዊሩ ኣብ እምኒ ወዲቑ ተጨፍለቐ። እቲ ቦታ ድማ ደም ብደም ጨፈቕፈቕ በለ። ሽዑ ፌበን ብዝተቖራረጸ ድምጺ፣ "ወዴ፣ ወዴ፣ ወዴ" ኢላ በኸየት። ዳግማዊ ኣብ ዝወደቖ ኮይኑ ብዝተቖራረጸ ድምጺ፣ "ማማየ፣ ኣጆኺ በርትዒ። ጳውሎስ እኮ ክርስቶስ ኣብ ቀራንዮ ልክዕ ከምዚ ተኸላቢቱ እዩ ኢሉኒ እዩ።" መሊሱ ድማ፣ "ማማየ፣ እዚ ደስ ኣይብለክን? ንሕና እኮ ንጎይታ ኢና ንመስል። ብርግጽ ከኣ ኣብ ሰማይ ዝበርህ ብርሃን ይረኣየኒ ኣሎ። እዚ ጸጋ እዚ ከየምልጠና ኣደየ። ኣጆኺ ጽንዒ።" ሽዑ ንሽዑ ሓደ ወተሃደር ብቕልጡፍ ንዳግማዊ ንላዕሊ ኣንጠልጠሎ እሞ መሊሱ ንላዕሊ ወርወሮ። ሽዑ ንሽዑ ድማ ኣብ በሊሕ እምኒ ብምውዳቕ ኣካላቱ ኣብቲ ኣደባባይ ተበታተነ። ፌበን ድማ ብቓንዛ ዝኣክል ትሰሓግ ነበረት። ሽዑ ከም ናይ ጎይታ ቃል ዝገብርዎ ዘለዉ ኣይፈልጡን እዮም እሞ ይቕረ በለሎም ኢላ ጸለየት። ምእንቲ እቶም ዝሃርምዋ ዝነበሩ፣ ምእንቲ እቶም ዝገርፍዋ ዝነበሩ ከምዚ ኢላ ጸለየት። "እዚኦም እውን ደቅኻ እዮም እሞ ምሕረትካ ለግሰሎም" በለት። ኣየ፣ ኣየ ናይ ክርስትያን ነገር! ድምጻ እናደኸመ መጸ። ሽዑ ኔሮን "ወድኣያ፣ ቅተላ" በለ። እቲ ወተሃደር ድማ ሴፍ ኣልዒሉ ክሳዳ ቆረጻ። ክሳዳ ድማ ተፈልያ በይና ተረፈት። ደም ናታን ናይ ወዳን ድማ ብሓደ ተሓዋወሰ። እዚ ዝኾነሉ ምኽንያት ድማ ኣብ መሬት እንከለዉ ዕላምኦም ሓደ ስለ ዝነበረ፣ ደሞም ድማ ብሓደ ተጸንበረ። እቲ ኣብቲ ኣደባባይ ዝነበረ ህዝቢ ብልቡ ንብዓት ደም ነብዐ። ኣብ መወዳእታ ድማ ከምዚ ኮነ። ድሕነት ብናይ ኣደን ወድን ሞት ንኹሎም ነቶም ተኣኪቦም ዝነበሩ ኣብቲ ናይ ሮም ኣደባባይ ህዝቢ ኮነ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሴባሕ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን። በረኸትን ረድኤትን ናይ ኩሎም ቅዱሳን እግዚኣብሔር ኣምላኽን ናይ ቅድስት ፌበንን ናይ ቅዱስ ሐዋርያ ጳውሎስን ምስ ኩላትና ይኹን። አሜን።